سلام كبرانن تخطاتلتي إريتريان ميديا نت أسمرا نلومي بعد ما كابت انتي مريت إرتراوان بزبلينا حدا مس مريتن دوباتن إرتراز التحاز مدب كنغربلكم نزي تحستونازي ناب كل إرتراو من انتخباز أحن قدسات من انتخكتاتولون بوغونكم سابسكرايب شيرن لايكن كتقبرو إنا تلابنا ناب تحستونا نسكرها لنا إفرم قدي سناي مكتتال أنا بسبركة صفيمو كما يتقدموا أنا بالساحل نقيرهم كم تأملهم أنا بسنايدش كتيتوب فريق عتقيتوب أنا بالسنحي ترعلو منا دبلو أنا بالسمهر سخيرهم كيدبهم حريرهم أنا بستنكر وفيرهم فريق عتيرهم يبقى مرة بس بتخبصة بمسرة سن حبرت السب دك سب كاب زفطورو تحيزم قس بقس مننت قوانقوا هايمانوتن بهالن كالئ مسؤوز تحاز محبراو هيوتن حبيركا ناي منبار ربحان قلطيفوم يم ترديوم اب جبري كوعلو جميروم سلازغونه دما سبات فلما مسدرا بيتوم سعيبو مسماي بيتوم اندئوم عليتوم قبيلومن كابو قصيلوم دما مسكالوت قبيلاتاتن عليتاتن بمحبار محبراوያን ጉጅለታት ይመስርቱ ነበሩም ምትእኻብን መምስራትን ናይዘን ማሕበራውያን ጉጅለታት ካ ምቅሊስ ስራሕ ቁጠባው ዕብየት ውሽጣው ጸጥታ ሓለዋ ካብ ካልኦት ተጻባዕቲ ሓይልታት ከምኡን ኣብ ውሽጠን ዘስራሕን ሕግን ስርዓትን ነቲ ምትእኻብ ዘመሓድሩ ሰባት መምራፅን ዝኣመሰለ ኣገባብ ህይወት ማዕቢሉ እዚ ብግዲኡ ኣብ መስርሕ ምዕባለ ደርባው ጎነጽ ውዳበን ቅርጽን እናሓዘ ምስ ሙቋም ስርዓታት ምትእትታው እምነትን ሃይማኖትን መምስራት ከተማታት ወዘተ እናሰጎመን እቲ ማሕበራዊ ህይወት ድማ እናተጠራነፈን እናተሓላለኸን ማዕበለ ብኸምዚ ንመዋእል ክኸይድ ድሕሪ ምጽናሕ ካብ 18 ክሳብ 20 ክፍለ ዘመን ፈለማ ኣብ ኣውሮጳን ኣሜሪካን ቀጺሉ ኣብ ካልእ ከባቢታት ዓለም ናይዘን ሎሚ ዘመናውያን ሃገራት እንብለን ዘለና ቅርጽን ኣቃውማን ሃገራት ማዕቢሉ እዘን ሎሚ ዘመናውያን እናበልና እንጽውዕን ዘለና ሃገራት እምበኣር ካብ 300 ክሳብ 400 ዓመታት ዘይበዝሕ ታሪኽ ዘለወን እየን ከምዚ ክንብልን ከለና ግን ቅድሚ ዝተጠቕሰ እዋናት ወይ መዋእላት ሃገራት ኣይነበራን ማለትና ኣይኮነን የግዳስ እተን ኣብቲ እዋን እቲ ዝነበራ ሃገራት ፍሉጥ ንጹርን ዘይቅየርን ዶባት ነይሩወን ኢልና ብድፍረት ክንዛረብ ኣይንኽእልን ከመይሲ መምስ ሓይልን ግዝኣተን ይጸብብን ይሰፍሕን ብኡ መንጽር ድማ ዶባተን መምስ ሓይለን ይቀያየር ነበረ እዚ ኸኣ ኣብ እዋኑ ብሓይሊ ይትግበር ነበረ ከምኡ ስለ ዝኾነ ዝርከቡ ዶምና ዝብልኦውን ኣህጉራዊ ተቐባልነት ኮነ ተፈላጥነት ኣይነበሮን ኣብ ውሽጢ ግዝኣተን ዝነብር ህዝቢ ቋሚ ዝኾነ ሃገራዊ መንነትን ስምዒት ዜግነትን እውን ፍጹም ኣይነበሮን 10 ዓመት ሙሉእ ጀርመናዊ ኮይኑ ዝጸንሐ ኦስትርያ ምስ ትዕወት ብድሕሪኡ ዜጋ ናይ ኦስትርያ ኮይኑ ይቕጽል ከምኡውን በንጻሩ ንኣብነት እዛ ሎሚ እንፈልጣ ቋንቋ ፈረንሳ ከም ወግዓዊ ቋንቋ ዝዝረበላ ዘሎ ሃገር ፈረንሳ ቅድሚ 18 ክፍለ ዘመን ቋንቋ ፈረንሳ ዝዝረበሉ ዝነበረ ከባቢ ኣብ ፓሪስን ከባቢኡን ጥራሕ ነበረ ንሳቶም ጥራሕ ድማዮም ፈረንሳውያን ዝቝጸሩ ዝነበሩ ብድሕሪኡ ግን ምስ ግዜ ማለት እዩ ምስ ሓይልን ምፍጣር ሃገራዊ መንነትን ኣብ 18 ክፍለ ዘመን እዛ ሕጂ እንፈልጣ ዘለና ፈረንሳ ከም ሃገር ቆይማ ብሓደ ዓይነት መንነት ማዕርነት መሰልን ጉባኣትን ዜጋታት እትኽብር ምእክልቲ ፈረንሳ ተፈጢራ ብኸምዚ ናይ ፈረንሳ ዝኣመሰለ ኣገባባት ድማያን ሃገራት ተፈጢረን ኣህጉራዊ ሕጊ ናይ ዶባትን ሃገራትን ከኣ ይውሓድ ይብዛሕ ኣብ መበል 18 ክፍለ ዘመን እዩ ተፈላጥነት ክረክብ ጀሚሩ ቅድሚኡ ዝነበረ ሃገራት ዘይኩናስ ምስ ግዜ ዝገላበጣ ብሓይሊ ዝተሓዛን ዝምንዝዓን ግዝኣታት እየን ዝነበራ ኣብ ኣፍሪቃ እውን እዚ ዓይነት ኣገባቢ ዝኸይድ ዝነበረ እዚ ናይ 3000 ዓመታት ዶ ንግስነት ከምዝዶ ዝበሃል ዝበዝሕ ብድሕሪ ጸሓፍቲ ታሪኽ ዝተሃንደሰን ንመግዛእትን ንምስፍሕፋሕ መሬትን ንኽጥዕሞም ዘእተውዎ ጽውጽዋይን ዝተጓዕጸጸን ታሪኽ እምበር ኣብቲ እዋን እቲ ሃገር ዝበሃል ፍጹም ኣይነበረን ኤርትራ ሃገርና ድማ
ካብ 1557 ዓመተ ምህረት ንገለ ክፋል ናይ ዛሕጂ እንፈልጣ ኤርትራ ቱርኪ ን300 ዓመታት ክትገዝኣን ከላ ካብ 1860ታት ጀሚሩ ድማ ዱርቡሽ ዝተባሃሉ ገዛእቲ ግብፂ ክሳብ 1880ታት ንኤርትራ ንገለ ክፋላ ይገዝእዋ ነበሩ። መግዛእቲ ዘይሓልፈሉ ህዝቢ ኤርትራ ክሳብታ ብዋግዒ ከም ሃገር ምትእኻብ ዝፈጠረላ 1889 ብዝተፈላለየ ገዛእቲ ዝተፈላለየ መሬቱ ብሓይሊ ይጉበጥን ይግዛእን ነበረ። ካብ ትግራይ እናተበገሱ ንህዝቢ ኤርትራ ዘበሳብሱ ከም ውቤ፣ ስባጋድሽ፣ ኣሉላ፣ ወልደ ስላሴ ወዘተ ዝተባሃሉ ጨካናት ገዛእቲ ተጋሩ ድማ ጎኒ ጎኒ እዚ ናይ ቱርክን ናይ ዱርቡሽን መግዛእቲ ኣብ ኤርትራ ኣብ ዝነበረሉ ንሳቶም እውን ብገለ ክፋል ኤርትራ እናኣተዉ ንህዝቢ ኤርትራ ንብረቱን ጥሪቱን ይዘምትዎን ይራሲዎን ነበሩ። ኣእካሉ ብመጽዓኛ ብመልክዕ ግብሪ እናበሉ የጉዕዙን ብፍላይ ከዓ ንህዝቢ ኩናማ ዳርጋ ኣብ ምጽናት ኣብፂሖሞ ነይሮም እዮም። ንኣብነት ህዝቢ ኩናማ በዞም ንገለ እዋን ሩባ ተሳጊሮም ዝመፁን ብመልክዕ ግብርን ብሓይልን ዘሚቶም ዝኸዱን ዝነበሩ ኣብ ትግራይ ዝገዝኡ ዝነበሩ ከም ኣሉላ ዝኣመሰሉ ተጋሩ ሹመኛታት ምሕር ዝተሃስየን ብፍላይ ከዓ ራእሲ ኣሉላ ዝተባሃለ ጨካን ኣራዊት መራሒ ሰራዊት ናይ ትግራይ ንነፍሲ ወከፍ ተወላዲ ኩናማ ክቐትልን ከጽንትን ናብ ጋሽ ባርካ ብምውራድ ዳርጋ ንመላእ ናይቲ ብሔር ቀቲልዎ እዩ። ብመሰረት ሰነዳት ናይ መግዛእቲ ጣልያን እዚ ብተጋሩን ካልኦትን ከም ጅግና ዝፍለጥ ራእሲ ኣሉላ ካብ 100,000 ክሳብ 150,000 ካብ ብሔረ ኩናማ ካብ ቆልዓ ክሳብ ሽማግለ ከም ዘጽነተ ይሕበር እዩ። ምናልባት እቲ ቁጽሪ ተጋኒኑ ክኸውን ይኽእል እዩ። ብሰንኪ ናይ ኣሉላ ወራር ኣብ ልዕሊ ኤርትራዊ ህዝቢ ኩናማ ቁጽሪ ናይቲ ብሔር ዳርጋ ብ3 ረብዒ ከም ዘንቆልቆለ እዩ ዝሕበር። ህዝቢ ኤርትራ ብቁጽሪ ውሑድ ኣብ ርእሲኡ እውን ፈሪሃ እግዚኣብሔር ዘለዎን ፈታዊ ሰላምን ስለ ዝነበረ ኣውራ ድማ በብኸባቢኡ ብሕጊ እንዳባ እናተመሓደረ ከምዚ ናይ ሎሚ ኣብ ሓደ ሃገራዊ መንነትን ብሓደ መሪሕነትን ብጥምረት ስለ ዘይተኣሳሰረን እዚ ብወገኑ ንወራርቲ ሓይሊ ብቐሊሉ ክደፍእዎን ክደፍርዎን ባብ ስለ ዘርሓወሎም ኣብቲ እዋን እቲ ብዙሓት ወረርቲ ብሓይሊ ክገዝእዎን ክጭፍልቕዎን ክኢሎም እዮም። ካብ 1557 ዓመተ ምህረት ክሳብ 1889 ድማ ንልዕሊ 330 ዓመታት ብቱርክን ዱርቡሽን ኣታዊ ወፃእን ዝምታ ናይ ተጋሩን ተሳቒ ነበረ። ኣብ 1889 ዓመተ ምህረት ግን ዋላ እኳ መግዛእቲ እንተኾነ ንህዝቢ ኤርትራ ኣብ ሓደ ብምጥርናፍ ገዛእ ሓይል ጣልያን ንኤርትራ ብዋግዒ ከም ሃገር ኣቑይምዋ እዩ። ኣብ 1890 ዓመተ ምህረት ድማ ዶባታ ዝተነጸረን ብዋግዒ ምስ መራሒ ናይ ኢትዮጵያን ካልኦት ጎረባብቲ ሃገራትን ብስምምዕን ኣብ ቅድሚ ሕጊ ዓለም ዝተረጋገጸን ዶባታ ተነጸረ። እዛ ጭፍራ ወያነ ከም መሳምስን ኩናት ዝተጠቕመላ ባድመ ድማ ኣብቲ እዋን እቲ ብመሰረት ዝተዳለወ ኣህጉራዊ ሕግን ካርታን ኣብ ትሕቲ መሬት ኤርትራ ነበረት። ክቡራትን ክቡራንን ተኸታተልቲ ኤሪትርያን ሚድያ ኔት ኣስመራ፣ ንምዃኑ ኮሚሽን ዶብ ኤርትራን ኢትዮጵያን ስለምንታይ እዩ ኣብ ሚያዝያ 2002 ባድመ ናይ ኤርትራ ብምባል ወሲኑ? ድሕርዛ መሰጋገሪት ዝኾነት ሃገራዊት ደርፊ ንትሕዝትኡ ከነቕርበልኩም ኢና። ምክትታልኩም ቀጽሉ። ድሎ ኸይትዕሎ ጽናዕ ከይትምናዕ ኢሉ ፊተፊት ዝገጥም ኣዳህልል ኣቢሉ ኸኣን ብኹሊት ዝሓጉም ነጠባ ዝወድቕ ክሳድ ዝሓንቕ በቓላት ክትገልጾ ብዘደንቕ ክእለት ተዋሂዱ ጅግና ህዝባዊ ሰራዊትና ባጽዕ ድቕድቕ ምስ በለ ህዝቢ ባጽዕ ንሓርበኛ ዝግባእ ኣቀባብላ ገይሩሉ። ኣባልና ዮዲት ሃይለ ድማ ጌና ኣለኒ ቋንቋ ኣለኒ ድምፂ ኣለኒ ነዚ ጅግና ዝኽወዱስ እየ ትብላላ። ዝሓዝካ ሒዝካ ቐጽል መልእኽቲ ሬድዮ ሃለው ካብ ፍግረት ሃለው ሰከር ምን ዓዮ ተነቖት ምስ ተባሃለ ደጎል ርክቦም ኣብ ግሬት ተጎርጉሱም ኣለኹ ኢልካዮም መስዶልካ ጅግና ብመሬት ባሕሪ ተመስገንካ ባሰልዒ ተመስገንካ ባሰልዒ ወደብ ሓዳሪ ሃጃሚ ዮዲት ሃይለ። ዋይላና ኣብዚ ምድሪ ዝናረይ ባሕሪ ኻጨርያ መርከብካ ባትተራእያ ኣና ባሰልዒ ዲኻ ኣና ገምገም ዘለኻ ኣና ግምዓት ኢኻ
عدامي بحر ناديخا عدامي وش بدلخا عدامي كمياتيخا زناري بحر خطريا مركبكا بتترعيا ساعات بحسكا عتل مرض رديا هلا وقفقرات على وسفر من عيون كانوا قد مستبه ليه تقول ركوبو وقيت أقول سمع لفكايو مدبحة بمدرقة بمرسنتي ويحداقة بتتكم وصبركي والقوة سالين عالمي انتاي كتلي نباليتنا عدي زوجي مغيري عري بحر خطريا مركبكا بتترعيا زارين بحري وعيلانا عرس مدري زناري بحر خطريا مركبكا بتترعيا يوحنا باصل عديخا يوحنا قرم زلخا يوحنا كمياتيخا عدامي بحر الناديخا عدامي وش متزلخا عدامي كمياتيخا زناري بحر خطريا مركبكا بتترعيا بحري كما تفهم صحي ودم عراري زارين بحري وقايلانا حجي خبصة عقل لما نمدريا جنرالات تسكيت كاخذ زرارقو ما صحي كاردنا مرق بحري كما تفهم صحي ودم عراري زارين بحري وقايلانا زناري بحر خطريا مركبكا بتترعيا زناري بحر خطريا مركبكا بتترعيا من علالي زلالي سعره ماشي بلي من علالي زلالي أخوي زلالي سعره ماشي بلي زندا تقوس زلالي حق بحقي سم بادمه بقانقوا خناما بادوما زبليو قس بقسيو از سم كبادوما نابادمه تغيرو ترغمو دما مريت والاخا مالتيو بادمن بار كاب قدمات حيزا مريت ኤርትራ ዝነበረትን ዘላንያ ኣብ 2002 ዓመተ ምህረት بكوميشن دوب ኤርትራን ኢትዮጵያን በቲ ይግባይ ዘይባሃሎ ቀያድን ናይ ሞዳታን ቢን ድማ ዳግማይ መሬት ባድመን ከባቢያን ናብ ኤርትራ ተወሲና ባድመ ናብ ኤርትራ ኣብ 2002 ዓመተ ምህረት ክትውሰንን ከላ በቲ ኮሚሽን ዝቆሙ ጉጅለታት ዲያኑ ሰነዳትን አህጉራዊ ሕጋጋትን ውዕላትን ከም ጭብጥ ብምርአይ ዝወሰኑ ወንበር ከምቲ ብዙሓት ኢትዮጵያውያን ዝብልዎ መሬት ኢትዮጵያ ነይራሞ ብውሳኔ ኮሚሽን ናብ ኤርትራ ዝመጸት ኣይኮነትን
ጭፍራ ወያነ ኣብ ሕጊ ምስ ቀረበ ዘቕርቦ ጭብጢ ኣይነበሮን ሓንቲ ዘቕረባ ንቁርብ ዓመታት ብሓይሊ ሒዘያ ጸኒሐሞ ይጽደቐለይ ዝብልን ብሓይሊ ሒዘ ንቁርብ ዓመታት ከም መሓድራ ከም ጸናሕኹ ናይ ሽማግለ መስኻክር ከቕርብ ክእለ ዝብል ነበረ ጃንዳ ወያነ ኣብቲ እዋነቲ እዚ ምኽንያት ክዕውቶ ከም ዘይክእል ይፈልጥ ነይሩ እዩ ሓንቲ ተኣማሚኑ ናብቲ ቤት ፍርዲ ዝኣተወላ ምኽንያት ግን ነይራቶ እያ ኣሜሪካን ሕብረት ኣውሮፓን ነቲ ኮሚሽን ዶብ ጸቕጢ ብምግባር እቲ ውሳኔ ናባይ ክውሰኒ ዝብል ነበረ ከምኡ ስለ ዝኾነ ድማ እዩ ሽዑ ሚኒስተር ጉዳያት ወጻኢ ጭፍራ ወያነ ናይ ኢትዮጵያ ዝነበረን ድሕሪ 18 ዓመታት ናይቲ ውሳኔ ብምዑታት ዝተቐብረን ነፍሲሄር ስዩም መስፍን ኣብ 2002 ዓመተ ምህረት ድሕሪ እቲ ውሳኔ ብህፁፅ ኣብ ኣዲስ ኣበባ ዝሓተትናሉን ዘይሓተትናሉን መሬት ኤርትራ ናባና ተወሲኑሎ ክብል ነቲ ናይ ብሓቂ ፍርዲ ከይረአየን ከስተውዓለን ተኣማሚኑ ዝተዛረበን ንህዝቢ ኣዲስ ኣበባን ከባቢኡን ከም ዝዕንድር ዝገበረን ከም ዝፍለጥ ኣብ ሄግ ዝመደበሩ ዝነበረ ብውድብ ሕብራት ሃገራት ዝቆመን ከም ኣውሓስቲ ኣሜሪካ ኣውሮፓዊ ሕብረት ኣፍሪቃ ገዛኢት ኤርትራ ዝነበረት ኢጣልያን ውዕል ስምምዕ ዘኸተመት ሃገረ ኣልጄርያን ብዝተሳተፎን ኤርትራን ኢትዮጵያን ክታመን ዘንበራሉን እቲ ኮሚሽን ዶብ ኤርትራን ኢትዮጵያን ቆይሙ ድሕሪ ናይ 2 ዓመታት ክርክር ድማ ካብታት ኮሚሽን ዝቆመላ 2000 ዓመተ ምህረት ጀሚሩ ብዘካየዶ መጽናዕትን ተወከልትን ጠበቃታትን ክልቲኣተን ሃገራት ብዝገበርዎ ተደጋጋሚ ናይ ክርክር መስራሓትን ኣውራ ድማ ብዘቕረብዎ ኣህጉራዊ ተቐባልነት ዘለዎ ጭብጥን ሰነድን ኣብ ግምት ብምእታዊ በትልክ ኣካይዳ ዳንነት ባድመን ከባቢያን መሬት ኤርትራ ምንባራን ሕጂውን ምዃናን ኮሚሽን ዶብ ኤርትራን ኢትዮጵያን ብዘይወላውል መገዲ ኣብቲ ቀያድን ናይ መወዳእታን ብይኑ ዝወሰነ ክሳብ 2007 ዓመተ ምህረት ብወግዒ እቲ ኮሚሽን ዝዕጾ ድማ ብጭፍራ ወያነ እትምራሕ ዝነበረት ኢትዮጵያ ነቲ ውሳኔ ከተተግብር ብተደጋጋሚ ሓቲትዋ እኳ እንተኣብየት ኣብ 2007 ዓመተ ምህረት ነቲ ዝወሰኖ ብይን ኣህጉራዊ ካርታ ብምድላውን ኣብ ውድብ ሕብራት ሃገራት ከም ዝሰፍር ብምግባርን ንመወዳእታ ግዜ ኣብቲ ካርታ ኣመልኪትዎ ወይ ዲማርኬት ብምግባር ዕማሙ ዛዚሙሎም ዲያኑ ኮሚሽን ዶብ ኤርትራን ኢትዮጵያን ኣዝዮም ዝተምሃሩ ብደረጃ ዓለም ተፈላጥነት ዝነበሮምን ብሓያላን ሃገራት ንሕጊ ክጥምዝዙ ንዝግበረሎም ዝነበረ ጸቕጢ ብምስዓር እቲ ሓቀኛ ፍርዲ ዝሃቡን እዮም ናይጄርያዊ ማእከላይ ዳኛ ናይ ኮሚሽን ዶብ ኤርትራን ኢትዮጵያን ሰር ኤሊሁን ብጾቱን ድማ በዚ ተግባራቶም ወትሩ ተዘከርቲ እዮም ሎሚ ዝበዝሑ ካብዞም ዲያኑ ብህይወት ዘለውውን ኣይመስለንን እንተቲ በአሜሪካን ሃገራት አውሮፓን ከምቲ ናይ ጉዳይ ሓኒሽ ንፍርዲ ንኽጉዕጽጹ ዝግበረሎም ዝነበረ ጸቕጢ ምእንቲ ርትዕን ፍርድን ብምስዓር ሓቀኛ ፍርዲ ብምሃቦም ግን ወትሩ ታሪኽ ይዝክሮም ኣሎም ኣብ ሄግ ኣብ ዝርከብ ኣህጉራዊ ቤት ፍርድን ውድብ ሕብራት ሃገራትን ስለቲ ሓቀኛ ፍርዶም ኣስማቶም ጎሊሑ ይዝርከብ ሃገርና ኤርትራ ድማ ን20 ዓመታት ብትዕግስትን ዓቕልን ክትጽበ ድሕሪ ምጽናሕ ነታ ካብ ቀደሙውን መሬታ ዝነበረትን ብኮሚሽን ዶብ ኤርትራን ኢትዮጵያን ዳግም ዝተረጋገጸትን ባድመን ከባቢያን ከምቲ መሪሕነትና ዝበሎ ይንዋሕ ይሕጸር ኣብ ኢድ ዋናታታ ኣትያላ ባዱማ መሬት ዋላኻ እንድያ ድሮውን ፍርያታ ንደቃ ከተዐንግል ጀሚራላ Hoina Zenas Hoinata ሎሚ ኤርትራ ሓንቲ ካብተን ዶባተን ብንጹር ኣብ ካርታ ዝሰፈረ ሃገራት እያ ኮይና እንረኽባ ብቐደሙውን መግዛእቲ ጣልያን ንኤርትራ ከም ግዝኣቱ ኣብ 1890 ዓመተ ምህረት ምስ ኣወጀን ምስ መራሒ ኣቢሲንያ ዝነበረ ንጉስ ምኒልክን ካልኦት ተዓዘብትን ብወግዒ ብሕጋዊ መገዲ ኣብ 1900 ዓመተ ምህረት 1902 ዓመተ ምህረት ከምኡውን ኣብ 1908 ዓመተ ምህረት ብዝተገብረ ስምምዕን ሕጋዊ ውዕልን ሃገርና ኤርትራ ነዚ ናይ ሕጂ ዶባታን ቅርጻን ክትሕዝ ክኢላ እያ ኤርትራ ኣብቲ ሽዑ እዋን ከም ወግዓዊት ሃገር ክትቀውም እንከላ ኢትዮጵያ እውን ሽዑ እያ ዶባታ ዝተነጸረን ዝተፈልጠን ሃገር ብምዃን ዝቆመት ብሓጺሩ
ኤርትራን ኢትዮጵያን ሽዑየን ከም ክልተ ሃገራት ብወግዒ ኣብ ዓለም ብመለክዒ ኣህጉራዊ ሕግን ዶብን ዝተፈልጣ ከምቲ ብዙሓት ምሁራት ኢትዮጵያውያን ዝብልዎን ታሪክ ከዛብዑ ዝፈጥርዎን ታሪክ ዘይኮነስ ኣብ ኣህጉራዊ ሕግን ውዕልን ሰፊሩ ከም ዘሎ ኤርትራ ካብ ኢትዮጵያ ዝተነጸለት ዘይኮነሲ ልክ ከም ኢትዮጵያ ኣብ 1900 ዓመተ ምህረት ከም ሃገር ዝቆመት እያ እዛ ሕጂ ኣብ ካርታ ንፈልጣ ኢትዮጵያ ክሳብ ፈለማ 1950ታት ከምኡ ይነበረትን ብስፍሓት ኣዝያ ዝነኣሰት እያ ነይራ እዚ ሎሚ ክልል ሶማል ዝበሃልን ቀደም ብኦጋዴን ዝፍለጥ ዝነበርን መሬት ከም ኣካል ኢትዮጵያ ዝኾነ ብሓይልን ብውዲትን ኣሜሪካን እንግሊዝን ኮይኑ ድሕሪ ካልኣይ ኩናት ዓለም እዩ እዚ ጉዳይና እኳ እንተዘይኮነ ንጉስ ሃይለ ስላሴ ምስ ኣሜሪካን እንግሊዝን ብምምሽጣር ልክ ከምዚ ኣብ ዝሓለፈ ርብዒ ዘመን ጭፍራ ወያነ ምስ ኣሜሪካ ዝገብሮ ዝነበረ ብዓለቑን ብተንኮልን መሬት ሶማል ዝተዘምተ እዩ ከምቲ ናይ ኦጋዴን ምግባር ድማ እዩ ንኤርትራ ፈለማ ብመልክዕ ፌደሬሽን ቀፂሉ ድማ ብመልክዕ ጎበጣ ንኤርትራ ኣካል ኢትዮጵያ ኣብ 1962 ዓመተ ምህረት ዝገበርዋ ስለዚ ሃገርና ኤርትራ ብድሕሪ መግዛእቲ ጣልያንን እንግሊዝን ብውዲት ኣሜሪካን እንግሊዝን እያ ኣብ 1952 ብፌደሬሽን ምስ ኢትዮጵያ ክትቁረንን ኣብ 1962 ድማ ብሓይሊ ብኢትዮጵያ ተጎቢጣ ን29 ዓመታት ምስ ኢትዮጵያ ብሓይሊ ተቆሪና ህዝቢ ኤርትራ ብዝኸፈሎ መስዋዕትን ደማዊ ቃልስን ድማ እታ ብሸርሕታት ጠፊኣ ዝነበረት ሃገር ኤርትራ ብመሪሕነት ህዝባዊ ግንባር ሓርነት ኤርትራ ሓርነታ ኣብ 24 ግንቦት 1991 ክትጭብጦን ከላ ውድብ ሕብራት ሃገራት ኣውሮጳዊ ሕብረት ውድብ ሓድነት ኣፍሪቃ ውድብ ሃገራት ዓረብን ካልኦት ኣህጉራውያን ውድባትን ከምኡውን ሓያላን ሃገራት ከም ኣሜሪካ እንግሊዝ ኢጣልያ እንተላይ ኢትዮጵያን ካልኦትን ዝተሳተፈኦን ወከልተን ዝሰደዳሉን ኣብ 1993 ዓመተ ምህረት ብመሪሕነት ለባምን በሊሕን ህዝባዊ ግንባር ካብ 23 ክሳብ 25 ሚያዝያ 1993 ዓመተ ምህረት ኣብ ዝተኻየደ ሓቀኛ ረፈረንደም ህዝቢ ኤርትራ ነቲ ኣብ 24 ግንቦት 1991 ዝጨበጦ ሓርነቱ ኣብ ቅድሚ ዞም ዝተጠቕሱ ውድባትን ሃገራትን ወከልቶምን ብ99.8 ሚእታዊት ናጽነት ኤርትራ ኣብ 27 ሚያዝያ 1993 ዓመተ ምህረት ኣበሲሮም ነዛ ዘውዱ እዚኣ ዝደፍር ድማ ከምቲ ኣቦና ወልደ ማርያም ዝበልዎ ወይሉ እያ ንምዝኽኻር ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ ኣብ እዋን ረፈረንደም ንዝነበረ ኩነታት ምዕዋጅ ወግዓዊ ናጽነት ኤርትራ ብህዝባ ከነቕርበልኩም ኢና ቃል ናይ ሽዑ ኮሚሽን ረፈረንደም ዝነበረ ዶክተር ኣማረ ተኽለን ቃል ዋና ጸሓፊ ግዝያዊ መንግስቲ ኤርትራ ተጋዳላይ ኢሳያስ አፈወርቅን ቀጽልና ነቕርበልኩም አጠቃላይ ድምር ዝተመዝገቡ አድመስቲ 1,173,706 ኮይኑ ካብዚኣቶም 1,156,280 ኣብ ምድማጥ ሬፈረንደም ተሳቲፎም እዚ ድማ 98.52 ካብ ሚእቲ ናይዚ ተመዝገቡ አድመስቲ ድምፂ ሂቦም ማለት እዩ ካብቶም ድምፂ ዝሃቡ ድማ 1,100,260 እወ ኣድሚፆም 1,822 ኣይፋል ኣድሚፆም 328 ድምፂ ተበላሽዩ 53,878 ብስቱር ሳንዱቕ ዘድምፅ ኣይጠቕልልን እዩ እዚ ድማ 99.805 ካብ ሚእቲ ናይቶም ድምፆም ዝሃቡ እወ ከድምፁ ከለዉ 0.195
ካብ ሚእቲ ጥራይ ኣይፋል ኣድሚጦም ማለት እዩ ድምፂ ዝተበላሾ ድማ 0.30 ካብ ሚእቲ ይኸውን ናይ ሽዑ ዋና ጸሓፊ ግዚያዊ መንግስቲ ኤርትራ ፕሬዝደንት ሃገር ኤርትራ ኢሳያስ አፈወርቂ ብምኽንያት ምንጋሩ ውፅኢት ረፈረንደም ኤርትራ ኣብቲ ኣጋጣሚ መደረ ኣስሚዑ ነይሩ ፕሬዝደንት ኢሳያስ ረፈረንደም ንምስልሳል ዝተኻየደ ውሕሉል ስራሕን ስነ ስርዓትን ጭውነት ዝመልኦ መስርሕ ምድማፅ ረፈረንደም መሰብርሀ ከምዚ ኢሉ ነይሩ እዚ ኣብዘን ዝሓለፋ 3 ጥሉላት መዓልትታት بملو سنة سرعة ونن زتسلاسل رفراندوم وطيتون بكوميشنر رفراندوم دكتور أمارة تخلى كم زتقلته تسعان تشعتن نتو شمون تخميتي من رجاء هو الناطنة وين الله وتو مسرحن من رجاء حاران بتعاون كم زنبرخاء بتعذبتي بغندو خاء بتصوعي حورات هجرات السيد سمير سمبر ترغاغيص الله ازو تيتزي هاندبتاوين تسبيت زي تغبرلون اينبرن وتو ጉዳይ ናይ ፖለቲካ ውድድር ዘይኮነ ናይ ሓደ ህዝቢ ናይ ምዃንን ዘይምዃንን ሕቶ ስለ ዝነበረ ፍሉጥን ርዱእን እዩ አዓጋብን ቅቡልን ታሪኻዊ መደምደምታ ምርጫ ህዝቢ ኤርትራ ኮይኑ ኣሎ በዚ ድማ ሸሕኳ ናጽነት በ24 ግንቦት 93 ብወግዒ ይወጅ ተወሲኑ እንተሎ ካብለው መዓልቲ ኤርትራ ልዑልነታ ዘረጋገጠት ናታ ሃገር ኩብራንን ተከታተልትና ሃገርና ኤርትራ ምስ ጎረባብታ ማለት ምስ ሱዳን ጅቡቲ ኢትዮጵያን ከምኡን ብባሕሪ ምስ ሃገራት የመን ስዑድያን ጅቡትን ዘሎና ንውሓት ገማግም ከመይ ከም ዝመስል ትፈልጥዎ ዶ ኣብዚ ቅጽል ካልእ ግዜ ከቕርበልኩም እየ ንሎሚ ኣብዚ ከኣኽለና እዩ ስለዚ ኩብራንን ተከታተልቲ ኤሪትሪያን ሚድያ ኔት ኣስመራ ነዚ ትሕዝቶና ኩሉ ኤርትራዊ ምእንቲ ክከታተሎ بوغنكم شيرن لايكن سابسكرايبن ايتزنقعم نسرحنا ازيو سلازي حقزنا رحوس بعال لدتن رحوس حدش عمتن يقبرلنا سلام وسناي عوتنا حفاش سلالعة ملاخ الصبابة كوريعي لبي عاقبة مسكري اقصاد عد شروم نادو تقبر الله عباي حلوم عبت زبان سميعد هايكا سلالعة عود الماتكا إلا لنا سلالعة ولا غتبابا خريعين عجيبا رابع عمسا قبل الزيت ورد عسكايو يا نغلين قمر يد بريكا رب السماي باجت رحلو نومر يا موي ماي بغد بيتا بيكا أمالي
تقبلنا عباي حلو عبد وسبيع هاي كاسنا وعم بسام